سلام كما يتوعلو كبرات تقاتلتي ازر تي في نلوم سنبت 20 شعتن دري كلاي تحستو زينا مكتالكم بخبرين دعدمكو نبرستو زينا حاري علوي مكونن حالتات مكلخال إثيوبيا زحلف عربي اب تግራይ بزكا سراويت فدرال كلا حيل كم زي لكون تغلصه حاضر علوي امريكاو دبلومات ግን ሰራዊት ኤርትራ ክሳብ ሕጂ ኣብ ትግራይ ከም ዘለው ገሊጹ ኣብ ክልል ትግራይ ብዘካ ሓይልታት ምክልኻል ፈደራል ካልእ ሓይል ጸጥታ ከም ዘየለ ዝገልጹ እቶም ላዕለዎት ሓለፍቲ ከም ዝገለጹ ማዕከናት ዜና ሓቢሮም ይኹን እምበር ወተሃደራት ኤርትራ ናብ ከባቢ ደቡብ እኳ እንተተሳገሩ ሕጂ እውን ኣብ መሬት ኢትዮጵያ ከም ዘለው ኣምባሳደር ኣሜሪካ ኣብ ሕብራት ሃገራት ሊንዳ ቶማስ ሎም ሰንበት ሓቢሮም እቲ ኣምባሳደር ኣብ ጎረቤት ሃገር ኬንያ ኣብ ዘካየደ ዑደት ኣብ ናይሮቢን ጋዜጠኛ ኣብ ዝሃቦ መግለጺ ኤርትራውያን ናብ ከባቢ ደቡብ ከም ዝተሳገሩ ክወጹ ተሓይቶም ከም ዘለው ሓቢሩ ብሊንከን ብመሰረት ግጭት ንምቁራጽ ዝተገብረ ስምምዕ ምስሓብ ሰራዊት ኤርትራ ሓዊሱ ዝውሰድ ዘሎ ስጉምታት ብሓጎስ ከም ዝቕበሎ ተቒሱ ኣብቲ ስምምዕ እቲ ኩናት ንሓዋር ደው ክብል ብዘይ ገደብ ሓገዛት ክቐርብ መሰረታዊ ኣገልግሎት ክጅምር ካብ ሰራዊት መንግስቲ ኢትዮጵያ ወጻኢ ካልኦት ሓይልታት ካብ ክልል ትግራይ ክስሕቡ ተጋደልቲ ሕወሓት ዕጥቆም ክፈትሑ ምዃኖም ተገሊጹ ብመሰረት ብወገን ፈደራል መንግስቲ ኣብ ዝተፈላለዩ ከባቢታት ትግራይ ተዋፊሩ ዝጸንሐ ሰራዊት ኤርትራ ምስሓብ ሓደ ስጉምቲ ናይ ተሰምዕ ምዃኑ ገሊጹ ነበርቲ እቶም ከባቢ ንቢቢሲ ኣብ ዝሃቦ መግለጺ ኣብ ዝሓለፈ ውሕዳት ሰሙናት ኣባላት ሰራዊት ኤርትራ ኣብ ሽረ ኣክሱም ዓድዋን ካልኦት ከባቢታት ክወጹ ከም ዝረኣዩ ሓቢሮም እንተኾነ ሰራዊት ኤርትራ ኣብ ገለ ቦታታት ከም ዘለውን ገሊጾም ኣብ መንጎ ኣቦታት ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ዝካየድ ዘሎ ምስሓብ ብተወሳኺ ንቅዱስ ሲኖዶስ ዘጋግየን ህዝቢ ክርስቲያን ዘደናገሩን 11 ጳጳሳት ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ክኹኑን ኣብ ምዃኑ ኣብ መግለጺኦም ሓቢሮም ዝሓለፈ ሰሙን ስርዓት ቤተክርስትያን ብዘይኽብር ኣገባብ ተሸሞም ዝተባሃሉ ጳጳሳት ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ተኾኒኖም ሽሞቶም ከም ዝተነጽጉ ሓቢሮም እስራኤል ድሕሪ መጥቃዕቲ ሰብ ኣልቦ ነፈርቲ ኣብ ልዕሊ ወተሃደራዊ ፋብሪካ ኢራን ዝነበረት ትመስል ክብሉ ሰበስልጣን ኣሜሪካ ገሊጾም ኢራን ብሰንበት ኣብ ዝሃበቶ መግለጺ ነቲ ኣብ ጥቓ ማእከላይ ከተማ ኢስፋሃን ዝርከብ መሳለጥያ ዕላማ ዝገበረ ሰብ ኣልቦ ነፈርቲ ከም ዝዓገተት ዝኾነ ጉድኣት ከም ዘይበጽሐን ገሊጾም እስራኤል ብድሕሪ መጥቃዕቲ ሰብ ኣልቦ ነፈርቲ ከም ዝነበረት ዘወሉ ስትራቴጂ ስሞም ዝተጠቐሱ ሰበስልጣን ኣሜሪካ ነቲ መጥቃዕቲ ዝፈልጡ ሰባት بمتكاس بغصبات كاب سبب سلطان إسرائيل زخانة مسي أي ترغبان حال أمريكا وبعد سلطان سموخ قل زي دليه مع كانت زيارة روسيا ساب زهابو حبريتا إسرائيل أبزو قداي استساتفت تمثل كالو سبب سلطان أمريكا زخانة ترى كم زي تتعاوتو حليفهم رؤيتو كوبو أي دليون عدا العلوي ريبابليكان أب كونغرس أمريكا عدا أمريكا والجنرال دحر خلط عمت كوينات كم زفتسم زحبر مذكر بمقرب مس تشاينا بزعبا تايوان ناي مغጫው ተخእሎ ከም ዘሎ ሓቢሮ ጀነራል ማይክል ሚሃን በሓደ ለካቲት ኣብ ጻሕፎ ናስታት 110,000 ኣባላቱ ኣብ 2025 ኣብ ቅድሜና ቃልሲ ከም ዘሎ ክብል ገሊጹ ኣብ ባይተ ወከልቲ ህዝቢ ኣሜሪካ ሓድሽ ኣቦ ወንበር ኮሚቴ ጉዳያት ወጻኢ ማይክል ትማል ሰንበት ንፎኩስ ኣብ ዝሃቦ መግለጺ ተስፋ ገብር ከጋገ ተኾይኑ ግን ቅኑዕ ይመስለኒ ክብል نتقدم إلى ذهاب وحبريتا قليتو تشاينا تايوان بزيدم كتقواصر أنت زيك إلى شعوبنا تيرديت وتهدرات ورار كتموتو يوم نزي كندالو ألنا قبل قليتو نسوم محدار ديمقراطية بريزيدنت جو بايدن دحر أمريكا أب أفغانستان زقاتم عنكليل مسحاب دخمت كم زتنبي إذا ما مس تشاينا كنات زيادة تخلق فترة كم زغل قليتو وطري إسرائيل فلسطين ناتقادن كله كنات روسيا بيوكرين مدب نيوكلير إيران ኣብ ኣጀንዳኡ ልዑል ብምዃን ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ንሰለስተ መዓልታት ጸንሕ ዑደት ማእከላይ ምብራቕ ኣብ ምጅማር ናብ ግብጺ ኣትዩ ብሊንከን ኣብ ካይሮ ድሕሪ ምቁራጡ ሶኒ ሶሉስ ናብ ኢየሩሳሌም ራማን ክገይሽ ምዃኑን ኣብኡ ድማ ቀዳማይ ሚኒስትር እስራኤል ቤንጃሚን ኔታንያሁን ፕሬዝደንት በዓል መዚ ፍልስጤም መሐመድ ዓባስን ክራኸቡ ምዃኖም ገሊጹ حيلتات إسرائيل 9 فلسطينيين دحر مقتلهم
ሓደ ፍልስጤማዊ ኣብቲ ዝተጎብጠት ምብራቃዊት ኢየሩሳሌም ሕደ ምፍዳይ ብረት መጥቃዕቲ ድሕሪ ምፍጻሙን ድሕሪ ሓደ መዓልቲ ኣብ ደገ ምኩራብ 7 እስራኤላውያን ቀቲሉ ብሰንበት ድማ ካልእ መጥቃዕቲ ተፈጺሙ ድሮና ወስኸ ዝኸይድ ዘሎ ዓመጽ ዝያዳ ክጋደድ ምዃኑ ይገልጹ